ሰላም ክቡራት ሰዓብቲ መደባትና፣ ከመይ ቀኒኹም? ንሎሚ ድማ ብኸመይ ኣጠቓቕማ ኮምፒውተርና ውሑስ ብምግባር ጉድኣታት ቴክኖሎጂ ከነወግድ እንኽእል ዝብል ኣዝዩ ኣገዳሲ ትምህርቲ ሒዘልኩም መፅእ ኣለኹ። ብሩኽ ምክትታል። ቅድሚኡ ግን ኣብ ዝሓለፈ ትምህርትና ብዛዕባ ኣብ ኮምፒውተርና ክንገብሮም ዘለና ቅድመ ምክልኻላት፣ ማለት ኮምፒውተርና ቅድሚ ምብልሻዋ ክንገብሮም ናይ ዘለና ጥንቃቐታት እንታይ ይመስሉ ዝብል ኢና ተማሂርና ነርና። እዚ ድማ ምስኡ ቀጺሉ ዝኸይድ ጉድኣታት ቴክኖሎጂን ውሑስ ኣጠቓቕማ ኮምፒውተርን ብዝብል ዝተዳለወ እዩ እሞ ናብኡ ከብለኩም። ሕራይ እምበኣር፣ ቴክኖሎጂ ኣብ ንጥቀመሉ እዋናት ኣብዞም ሰለስተ ዝተፈላለዩ ነገራት ናይ ምስ ጥዕናዊ ሳዕቤናት ወይ ድማ ጉድኣታት ከኸትለልና ይኽእል ማለት እዩ። እቲ ቀዳማይ repetitive strain injuries፣ እዚኣቶም ኣካላዊ ጉድኣት ማለት እዩ። Other physical risks፣ ካልኦት ኣካላዊ ጸገማት፣ ከምኡውን behavioral health risks፣ ናይ ባህሪ ጥዕናዊ ጸገማት። ኣብዞም ሰለስተ ጉድኣታት ወይ ድማ ጸገማት ክኸትለልና ይኽእል። እዚ ማለት እቲ እንጥቀመሉ መሳርሒ ናይ ቴክኖሎጂ ካብ ዓቐን ንላዕሊ ምስ እንጥቀመሉ ወይ ድማ ዘይግቡእ ዝኾነ ኣጠቓቕማ ምስ እንኽተል ክመፀና ወይ ክወርደና ዝኽእሉ ጸገማት ወይ ድማ ጉድኣታት እዮም ማለት እዩ። ሕራይ እምበኣር፣ ኣብዞም ሰለስተ ዝረኣናዮም ምስ ጥዕናዊ ዝተኣሳሰሩ ጸገማት ከኸትለልና ይኽእል እዩ ቴክኖሎጂ ንብል ኣለና። ስለዚ ንሕና እንታይ ኢና ክንገብር ዘለና? You should be proactive ይብለና ኣሎ። ማለት እዩ፣ ኣቐዲምካ ነጢፍካ ክትጸንሕ ክትክእል ኣለካ። ነቶም ቻንስስ ናይ ከምዚኣቶም ዓይነት ናይ ጥዕናዊ ጸገማት ንኸተጉድል ወይ ድማ ሚኒማይዝ ንኽትገብር ሲ ኣቐዲምካ ጥንቃቐታት ክትገብር ክትክእል ኣለካ እዩ ዝብለና ዘሎ። ሕራይ፣ ኣብ repetitive strain injuries ዝበልናዮም ከምዚ ንሪኦም ዘለና repetitive strain injury ወይ ድማ RSI ኢልና ንጽውዖ is an injury or disorder of the ሓደ muscles ወይ ድማ ናይ ጭዋዳታት ጸገም፣ ካልኣይ ናይ nerves ወይ ድማ ምስ መትንታት ዝተኣሳሰር ጸገማት፣ ካልእ tendons ወይ ድማ ምስ ጅማውቲ ዝተኣሳሰር ጸገማት፣ ከምኡውን ligaments ወይ ድማ ምስ መለጋግቦ ናይ ዓጽሚ፣ ከምኡውን joints ምስ መላግቦ ክመጹ ወይ ድማ ጸገማት ከስዕበልና ይኽእል ማለት እዩ፣ ወይ ድማ ምምዝባላት ከስዕበልና ይኽእል እዩ ዝብለና ዘሎ። እቲ ብኻልኣይ ደረጃ ዝረኣናዮ ጸገም ኣካላዊ ጸገማት ኢልና ዝጠቐስናዮም እዮም ማለት እዩ። ንኣብነት ብብዝሒ ኢርፎን ወይ ድማ እዚ ኢርባድስ ምጥቃም ወይ ድማ ሄድፎንስ ካብ ዓቐን ንላዕሊ ድምፂ ዓው ኣቢልካ ካብ ምጥቃም ዝመጽእ ዘሎ ሳዕቤናት ሕጂ ናይ ምጽማም ወይ ድማ ናይ ምስማዕ ክእለትካ ናይ ምድኻም ተርእዮታት ብብዝሒ ንሪኦ ዘለና እዩ ማለት እዩ። እዚ ሕጂ ምስ እዝንና ዝተሓሓዝ ሓደ ፊዚካል ወይ ድማ ኣካላዊ ጸገም ከስዕበልና ይኽእል ኣሎ ማለት እዩ። ካልእ ንጠቕሶ ከዓ ኣዝዩ ፍሉጥ ዝኾነ እዚ ናይ ኮምፒውተር ቪዥን ሲንድሮም ዝበሃል ከዓኒ ምስ ዓይኒ ዝተኣሳሰር ጸገማት እዩ እዚ ከዓ ማለት እዩ። ብብዝሒ እቲ ብርሃን ወይ ድማ እቲ ጩራ ናይቲ እንጥቀመሉ ዘለና ናይ ሞባይል ዲቫይስ፣ ናይ ኮምፒውተር ዲቫይስ ኣዒንትና እውን ክሃስዮ ይኽእል እዩ ማለት እዩ። ስለዚ እዚ ኮምፒውተር ቪዥን ሲንድሮም ዝበሃል ከም ሓደ ጸገም ድማኒ ኣብ ቴክኖሎጂ ምስ ጥዕናዊ ጸገም ተመዲቡ ንረኽቦ ማለት እዩ። ካልእ እዚ ሎወር ባክ ፔን ይብለና ኣሎ። እዚ ናይ ቃንዛ ናይ ሕቖ ጸገማት ክኸትለልና ይኽእል፣ ከምኡውን ናይ ማስል ናይ ጭዋዳታት ድኻም ክኸትለልና ይኽእል፣ ወይ ድማ ረሸሽታ ማለት እዩ። ማስል ፋቲግ፣ ረሸሽታ ወይ ድማ ድኻማት ማለት እዩ። ካልእ ናይ ስምዒታት ድኻም ክኸትለልና እውን ይኽእል እዩ ማለት እዩ። ስለዚ እዚኣቶም ምስ ኣካላዊ ድኽመታት እንምድቦም እዮም። ስለዚ ሓደ መንገዲ ነዞም ኣካላዊ ድኽመታት ብቴክኖሎጂ ክስዕቡ ዝኽእሉ ናይ ጥዕናዊ ጸገማት በዚ ኤርጎኖሚያዊ ዝበሃል ወይ ድማ እቲ ንሕና ንሰርሓሉ ዘለና ቦታ ዝተመሓየሸ ሰባት ክንሰርሓሉን ክንጥቀመሉን ብዘኽእል ሃዋህው ክንፈጥር ክንክእል ኣለና ማለት እዩ። እዚ እቲ ergonomics is an applied science devoted to incorporating comfort, efficiency and safety into the design of items in the workplace ይብለና። ኣብቲ ንሰርሓሉ ቦታ፣ እቲ ንሰርሓሉ ጣዋሉ ይኹን ሴድያ፣ ኩሉ ኮምፎርት ዝኾነ ማለት እዩ። ንሕና ንኽንሰርሓሉ ሲ ኣዝዩ ምቹእ ዝኾነ ሃዋህው ክንፈጥር ክንክእል ኣለና ማለት እዩ። እዚ ሕጂ ሓደ ካብቲ ቀንዲ ካብ ኣካላዊ ጸገማት ክንከላኸል ናይ መጀመርታ እንገብሮ ለውጢ ማለት እዩ። እቲ ሳልሳይ ንሪኦ ናይ ባህሪ ወይ ድማ ምስ ጥዕናዊ ጸገማት እውን ከኸትለልና ይኽእል እዩ ኢልና ኣለና። ሓደ ካብቲ ኣብዚ ናይ ባህርያዊ ወይ ምስ ባህሪ ዝተኣሳሰሩ ጸገማት ሎሚ ምስ ወልፊ ናይ ቴክኖሎጂ ኣዲክሽን ማለት እዩ። ሞባይልና ሲ ካብ ኢድና እንድሕር ርሒቓስ ከምዚ ሕማም ዝስምዓና ማለት እዩ። ሕጂ ዳርጋ ብዙሓት ሰባት ወልፊ ይሕዘና ኣሎ። ምስ ኢንተርነት ክኸውን ይኽእል፣ ምስ ሞባይልና ክኸውን ይኽእል፣ ምስ ጌም ክኸውን ይኽእል፣ ምስ ኮምፒውተር ማለት እዩ። እዚታት ሕጂ ቴክኖሎጂ ኣዲክሽን ዝበሃል ብፍላይ ኣብ ገለገለ ሃገራት እሞ በቃ ከም ወልፊ ሲ ዝተጸንዐ ወይ ድማ ዝተፈልጠ ማለት እዩ። ዳርጋ ብኸምኡ እዮም ክርእይዎ ጀሚሮም ዘለዉ ማለት እዩ። ብፍላይ እዚ ናይ ኢንተርነት ኣዲክሽን ኣብ ከም በዓል ሳውዝ ኮርያ ዝኣመሰለ ሃገራት ናይ ኢንተርነት ኣዲክሽን ዝበሃል ከም ሕማም እዩ ዝረአ ዘሎ ማለት እዩ። ሕጂ እዚ ናይ ቴክኖሎጂ ኣዲክሽን፣ እቲ ቴክኖሎጂ ሲ ካብቲ ናትካ ማሕበራዊ ህይወት ክንጽለካ ከሎ ማለት እዩ። በቃ ከምዚ ኮንሱም ክገብረካ እንከሎ እቲ ናትካ ሙሉእ ሶሻል ላይፍ እሱ እዩ እቲ ቴክኖሎጂ ኣዲክሽን ኢልና ንጽውዖ ዘለና ማለት እዩ። ሕጂ ቴክኖሎጂ ኣዲክሽን ሲ is a growing health problem ኢልና ኣሎ። በቃ እናዓበየ ዝኸይድ ዘሎ ናይ ጥዕናዊ ጸገም እዩ ዝኸውን ዘሎ ማለት እዩ። ሕጂ እዚ ኣብ ገለ ሃገራት ከም ዝበልኩኹም ብቴራፒ ወይ ድማ ሳፖርት ግሩፕስ እናገበሩ እዮም ክከላኸልዎ ወይ ድማ ክሕክምዎም ዝፍትኑ ዘለዉ ማለት እዩ። ስለዚ እዚ ሓደ ካብቲ ቴክኖሎጂ ናይ ባህሪ ጥዕናዊ ጸገማት ከስዕበልና ከም ዝኽእል ንሪኦ ኣለና ማለት እዩ። ሕራይ፣ ብኸመይ ኣገባብ ኢና ካብዚ ክንሪኦም ዝጸናሕና ሰለስተ ጸገማት እንታይ ተገበርና ኢና ከነወግዶም ወይ ድማ ቅድመ ምክልኻል ክንገብር እንኽእል እዩ ዝብለና ዘሎ። እቲ ቀዳማይ ክንገብሮ ዘለና ሴፍ ዝኾነ ወርክ ፕሌስ ክህልወና ክኽእል ኣሎ፣ ወርክ ስፔስ ክህልወና ክኽእል ኣሎ። እቲ ንሰርሓሉ ቦታ ሲ ኤርጎኖሚያዊ ዝኾነ፣ ሴፍ ዝኾነ ማለት ንኽትሰርሕ ሲ ምቹእ ዝኾነ ከባቢ ወይ ድማ መስርሒ ቦታ ክንፈጥር ክንክእል ኣለና ማለት እዩ። I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up.